ካልአይቲ መልእኽቲ ጳውሎስ ናብ ሰብ ተሰሎንቄ ምዕራፍ 3 ምንታና ጸልዩ ቁጥሪ 1-2 ብዝተረፈስ አቱም አሕዋትና እምነት ናይ ኩሉ ሰብ አይኮነትን እሞ እቲ ቃል እግዚአብሔር ከምቲ አባኻትኩም ዝኾኖ ዘሎ ምንት ክጎይን ክኸብርንሲ ካብቶም ዓመጽትን እኩያትን ሰባት ክንድሕን ጸልዩልና ግናኸ እቲ ዝጽናዓኩምን ካብ ክፉእ ዝሕልወኩምን ጎይታ እሙን እዩ እቲ እንእዝዘኩም ከአትገብርዎ ከም ዘለኹምን ድሕሪ ሕጂ ከም እትገብርዎን ብዛዕባኻትኩም ኣብ ጎይታ እምነት አላትና ጎይታ ኸኣ ንልብኹም ናብ ፍቕሪ ኣምላኽን ናብ ትዕግስቲ ክርስቶስን የቕንዓዮ ካብቲ ክትሓለው ቁጥሪ 6 እምበኣርስ ኣቱም ኣሕዋትና ካብቲ በቲ ካባና ተቐበሎ ምህሮ ዘይነብር ብዘይ ስርዓት ዝመላለስ ዘበለ ሓዊ ክትፍለዩ ብስም ጎይታና ኢየሱስ ክርስቶስ ንእዝዘኩም ኣሎና ኣብ ሓዲኹም እኳ ከይነኽብድሲ ለይትን መዓልትን ብጻዕርን ድኻምን እናዓየና እምበር ካብ ሓደ እኳ ብኸምኡ እንጌራ ኣይበላዕናን ኣባኻትኩም ብዘይ ስርዓት ኣይተመላለስናን እሞ ከመይ ኢልኩም ክትመስሉና ከም ዝግባአኩም በዓልኻትኩም ትፈልጡ ኢኹም ምሳኻትኩም ከለናውን ገለ ሰብ ከዓይ ዘይፈቱ እንተኾይኑስ ኣይብላዕውን ኢልና ኣዘዝናኩም እሞ ንኣና ምእንቲ ክትመስሉ ደኣ ንርእስና ረኣያ ጌርና ሃብናኩም እምበር መስል ስለ ዘይብልና ኣይኮንናን ማለት ሓያሎ ካባኻትኩም ብዘይ ስርዓት ከም ዝመላለሱ ዙረት እምበር ሓንቲ እኳ ከም ዘይዓዩ ንሰማዕ ኣሎና ነዞም ከምዚኣቶም ዝመሰሉ ብህድኣት እናዓየዩ እንጌርኦም ክበልዑ ብጎይታና ኢየሱስ ክርስቶስ ንእዝዞምን ንምዕዶምን ኣለና ቁጥሪ 13 ኣቱም ኣሕዋትና ንስኻትኩም ግና ሰናይ ንምግባር ኣይትሰልክዩ ሓደ እኳ ነቲ ነዛ ደብዳቤ እዚኣ እንብሎ ቃልና ዘይእዘዝ እንተሎ ምንቲ ክሓፍርሲ ምስኡ ከይተሓብሩ ምልክት ግበሩሉ ግናኸ ከም ሓው ደኣ መዓድዎ እምበር ከም ጸላኢ ኣይትቁጸርዎ ቁጥሪ 16 እምበኣርሲ ኣምላኽ ሰላም በዓሉ ብኩሉ ወገን ኩሉ ሳዕ ሰላም ይሃብኩም ጎይታ ምስ ኩልኻትኩም ይኹን ቁጥሪ 17 እዚ ሰላምታ እዚ ብኢደይ ብኢድ ጳውሎስ እዩ እዚ ኣብ ኩሉ ደብዳቤታተይ መፈለጥታ እዩ ከምዚ ዝጽሕፍ ጸጋ ጎይታና ኢየሱስ ክርስቶስ ምስ ኩልኻትኩም ይኹን ኣሜን